سلام تخطاتلتنا channel كمي كان يخون كمي تخونون سناي كتكون يوتر من يوتيو لومي برتع زبالة دارسينا غنري بومن صور دما أب هيوتنا وشتناتنا نخنفتش كتحجزنا لومن ريارستي زعباناي ولدي كون مچم ولدنا كنذكر كنا كلنا بزا عينتنا نبعت ديوسه أب لبنا جن مدفنا كم زلنا في الله يتمام سد زلنا مجلس أي ركبو مجلس أي دليوني so نايلو مارستي كن كسب كندي ولدنا هم زنافقنا يكون نكري بزحت سبات أب هيوتنا أبتم سدرا بيتنا أب ولدنا ديوم كبحواتنا بزح نجارات زي صبغ دس زي بلنا بدلات أقات إمنا كون خليو زجي أوشتنا تعبيتو تقبيرو زنبر حكينا نبل زلنا إذا نجارات تزاب هيوتك كسب كندي جدائي كون كم زخل أبز حجت نبرز اللخا هيوت كي ترداكا بو تسألي خانت عينة السانة خم تجبر زرعي أرسينا خنري سلازي أرسنا لومي science you grew up in a toxic family and it impacts in your life now so صلواتات نايتي زي صبغة عبابيا ويدما مرزام ولدي مرزامات ولدي لويهم كلهم ولدي يكونوا فقارات كندي غداءتي ويكا بردي بفلات يخم بزي فلات زعمصنا زنبر ولدي لويهم سلازي ناتهم سمبرات قدم سلمتايكم غيرمنا ديكونسي اتقدم زغاطمنا لومي اب هيوتنا انتاي صلوا هلو ኢና ክንርኢ ስለዚ ካብ መጀመርያ ነዛ ቪድዮ ክትሪዋ እናተመነኹ ላይክ ኣቦዋ ተኸታተልዋ it's a very serious ቪድዮ ክሳብ መወዳእታ ተኸታተልኩማ ድማ ሓደ ኣገዳሲ ኣርእስቲ ፍልጠትን ተመክሮን ሒዝኩም ክትወፅኹም ከይናባሕኩ let's go point number 1 your relationships are messed up ኣብ ሕማቕ ስድራ ቤት ወይ ካብ ሕማቕ ኣተዓባብያ ዝዓበየ ሰብ እቲ ሽዑ ምዕባይ ይኮነን ዘገድስ ኣብዚ ሕጂ ትምስርቶ ጉዕዞ ፍቅሪ ጉዕዞ ሓዳር ዝምድናታት ካውን እቲ ናይ ቀደም ዘጋጥመካ ዝነበረ ፀገም ተገምጢሉ የጋጥም እዩ እንታይ ማለትና እዩ many of us have challenges with relationship but if your relationships are especially messed up that's one of the top signs you grew up in a toxic family so ዝምድናታት ከበትዮም ኣብዚ ግዜ እዚ ብዙሕ ፀገማት ኣለዩ ኣብ ሓዳር ናብራ ኣብ ምሕዝነት ኣብ ኩሉ ኣብ ኩሉ ተኸዶ ጉዕዞ ናይ ዝምድናታት ብዙሕ ብድሆታት ፍልይ ብዝበለ መሰናኽላት ዘጋጥመካ ተኮይኑ ሓደ እዚ ምልክት እዩ ምክንያቱ እቲ ንስኻ ቀደም ዘጋጥመካ ዝነበረ ብግምጥልሽ ንዑ ክትእርም ክትብል ትገብሮ ዘለኻ ነገራት ካልእ ፀገማት ከም ዝፈጥር ክንርኢ ኢና ኣለዎ ማለት እዩ if we were parentified as a child ንኣብነት ንሽተይ ከለኺ ወይ ንሽተይ ከለኻ ከም ወላዲ ክትከውን ሓላፍነት ክትወስድ ተገዲድካ እንተኮይንካ ብኻመይቱ ድዩ ኣዴኻመይታ ድያ ሓሚሞም ድዮም ብገለ ይኹን ምክንያት ኣብ ንእስነትካ ኣብ ቁልዕነትካ ሓላፍነት ክትወስድ ተጀሚርካ እንታይ ስምብራት ኣለዎ ኣብ ሂወትና ንብል ኣለና you run the risk of playing a caretaker እንታይ ምስ ዓበኻ እንታይ ትኸውን ኣብ ሓዳር ይኹን ኣብ ሂወት ክትጅምር ከለኻ ኩሉ ግዜ ወላዲ ክትከውን ኢኻ ትፍት ስለዚ እዚ ትግበር እዚ ከም ትግበር ገለበለ ነቲ ምሳኻ ዘለዎም ብዙሕ ትእዛዛት ክትገብር ትጅምር ማለት እዩ እዚ ከዓ ቀደም ሓላፍነት ናይ ወላዲ ሒዝካ ስለዝዓበኻ ኣብቲ ትምስርቶ ዝምድናታት እውን ከም ወላዲ ከይተረዳእካ ኣክት ክትገብር ትጅምር ማለት እዩ so ኣብ relationship ናስካ so እዚ ከዓ prioritizing other needs over your own እዚ ሕጂ እንታይ ከም ዝኽእል ወላዲ ኩሉ ግዜ እንታይ ዝገብር ንዑ ነፍሱ ገዲፉ ንኻልኦት ክገብር እዩ ዝፍትን እቲ ከም ወላዲ ኮይኑ ዝዓበየ መንእሰይ ድማ ከምኡ ሙሉእ ንስድሩ ንኣሕዋቱ ንገለመለ ብዙሕ ክሕግዝ ይፍትን ነፍሱ ድማ ዝዝክሮ ይስእን ማለት እዩ እዚ ከዓ ብፅቡቕ ኣይውድን እዩ ብዙሕ ግዜ the best solution in this situation is realizing that you will never make everyone happy and you deserve to be loved so እታ ምክሪ እንታይ ኣብዚ ንኩሉ ሰብ ሕጉስ ክትገብር ኣይትኽእልን ኢኻ እንታይ ደኣ ዝከኣለካ ግበር ልዕሊ ኩሉ ግን ንነፍስኻ ኣፍቅር ንነፍስኻ ከተሐጉስ ድማ ስጉምትታት ውሰድ ይብሉና ኣሎ ስለዚ ከም ወላዲ ኮይንካ ዓብይኻ እንተኮይንካ እዚ ዓይነት ስጉምታ ካይዳ ካሴካ ስለዝኽእል ነፍስኻ ዘክር ኢልና ኣለና number 2 you are a chronic people pleaser so ኣብ ኣተዓባብያና ብዙሕ ዓይነት ፀገማት ነይሩና እንተኮይኖም ምናልባት ድማ ብርቱዓት ወለዲ እናፀቆጡን እናሃረሙን እናጋፍዑን ዕብዮምና እንተኮይኖም ፅባሕ ንጎም ሰዕበና እንታይ ንኸውን ንሰባት ከይኩርዩልና በቃ ንሰብ ንከላኸል ካብ ሰብሲ ብጣዕሚ ኢና ንከላኸል ንኸውን ብኻልእ ዘራርበ እንታይ ዝብል ዘለኹ እቲ ቀደም ዝኾነ እንተበዲልና ክንቅፃዕ ስለንኽእል
أبز حجمس عبنا سبات كيك يمولنا كي بأسونا كي حركوا حما كي سمعون بأنا بتعمينا نفرح إذا ما تجي دليتاتنا قوسينا نسبات زحقوس تراك نقبر نفتن إنا نبدل لنا. So let's go until now. So if you grew up in a home where a lot was expected of you, sit down and shut up was the rule, then you try to please others because it's how you were raised. So أبتزعب خالو سدرابيت كل جزية زربا خذ يسمع كفل استبهال كاي جبر انت حرقين يرد حقي كل تي استبهال كاتر جبر انت خينو كامل ما زخون ريتو زي تقرب تنيركا نزي خاخت نبر تجمر تفحنو جو سبزبلة كاي خاخت جبر تفتن نعخازي تعماكا كتوسن تشجر. Soon as you can set your boundaries or leave, your only option is to try to read other people and behave in a way, in ways to try to stop them from hurting you. So, ناتكا دليتات كتسرعن دوبات كتحنصصن سلازي شجركا نشتي كلخات دوب نخت حنصص عدل سلازي توهبكا مس سبات يخات خيط يعني سبات تتمت يحقوسن تلو كتصبغ الله مالتي تبل نسوم حرقو تجميرهم كتقطفو تجمر نسبات زحقوس نجر تراي كتجبر تسعر نسبات محقواس كا تزخبد سراحي نسبات كتحقوس الكات راي منبر كاو زخبد سراحي يلن اب كريستنا يسوس كمان نخلك حقوس هاي كعلن املاغون نخلك حقوس هاي كعلن سلازي سب نخلك حقوس هاي كلني ومالتي مغرب زنتاين ولا لنا. If you are a real people pleaser, try with the power of no. So كل جزء نسب قوة حرايك جبرية تراي بحال تغينكا تطوع باللمة أي كلني أنت خيلة أي كلني كابتبلكا أنت خيلة جبرية جزء أنت رخيبة خمسة أكا جزء أنت رخيبة خمسة خونية أنت تعملنا خمسة جبرية كاب قوة مبال مالت كل جزء مخنيت جيركا كتملس مفتان نزي تجبر اللي عامها خد جبر مبتعها زي متاو نناقش نجاراتكم النابل كاتخيكا ثم عبيت قصيلهم كبصحها كبصحهم تخيلي خاينا سلازي كاليتي تا نسبات كتحقس من بر على ملكتنا تينا سالساي you crave for others approval قالوا سبات كل جزء نزجبر كاي صبق علىها نفع كبلوخا بقى بلبخا نستراي فنتينا كاي خون تو زخا craving for approval سبات نزجبر كاي نجر كد نقولك بقى كتحمم يعدلي. Growing up in a toxic environment makes you hypersensitive on the opinions of others. So كتعبى خلها صبق confidence كم زي تتروي لما بزعق زي نقفتان حماق نقرات ناس مع كانت عبيخة مس عبخة شبات كل جزء صبق كزارو الكامر حماق كزارو الكاي تدلنيها سلازي نسباتنا ريتونا يسبات كم متن العلي يجد سكا إذا حدا جنياي مخنياتو سبات ريتوم كيبو خاوني يقوليهم نعم تراي تثبت خينكا أب حماق تودق تخليخا. You ask for validation outside and crave for the approval of others even from strangers. لذي زجبر كسبات تأميت كاس يسعق عليه دخونه ويا نفع يبلونه دخونه feedback يبونه دخونه. زيت عبز أجمعي. أنت داي لونكا بتتجبر دلها قد فيها ويد ما بحما تأميتهم كها أمانة قسم بديها حما تسمعوا مالتيلك نسبات كتحجوس مستخليتين تتحاوس يا زيها. You could be working hard on something and doing a great job, but someone tells you it's weird or bad, then you stop and doubt everything. حدا سرح سريكا صبغت تسقم الله صبغت تقزقس الله حدا سب شعو ولا فيديو بغل زبالة فيديو قبر على اللغانة وي فيديو تقبر اللغي so سبات يفتوه له نفعكم لخاصنهم حدا خلطة سبات مزيم أتخميز بالو خايخا دمسستي نزل سرح الكري خدا أنا كل خاي قوليا شعو إذا أجمع زنتلكا كالتيفكا ثم كالو زبالو خاطر هذا يكون تي جيجا زبالة كسب زيادة يسمع كم تفرح نتكلتات كانت تزجبر كيس رادما كتتقرأ رولو تجمر مس جزيد ما تطو كتبلو توسن سلزي ناي سبات نجارات أزي خاصلة تقدس أبيوتك عبس قمت ناخد جبر ما حنقوي خونك كمالتي سلزي الزون حدا كابتي أم بيانا حزنيا زمت أنا حدا جنيا بهريو كنستوعل لمو كن آلية تعلامة مبر مسدرانا دويلنا حجي هاي كبز جبركم نيلكا نمبأس أيقونن هيدا اليوم نجارات زياتهم لومي أستوعلنا مبارز كابزي متيو أوكي غني اللي أستخاخل أبيلكا نخد كيد يتعلامة مالتي مغرين تاينو لنا try to find peace and surety within yourself instead of seeking it outside كل جزء
ጽቡቕ ነገር ሰላም ዕረፍቲ ምትእማን ካብ ውሽጥኻ ንኽመጽእ ክትፅዕር ኣለካ ውሽጥኻ ስማዕ ጸጋታትካ ኣለሊ ፍሉይ ክእለታትካ ኣለሊ ኣብቲ ዘለካ ኣማዕብል ኣብቲ ዝጎድለካ ተማሃር ከምኡ እናገበርካ ተኸይድካ ምስ ግዜ ናብ ዝለዓለ ክትበፅሕ ትኽእል ኢኻ እቲ ምትእማን ድማ ካብ ምስትውዓልን ካብ ክእለትን እዩ ዝመጽእ number 4 get easily trapped in codependent ሕጂ ኣብ ብዙሓት ሰባት ብፍላይ ድማ ኣብ ደቂ ኣንስትዮ ክረአ ዝኽእል ባህሪ እዩ relationships are extra hard for those who grew up in a neglectful, abusive, or toxic homes. So, بصبغ معبيا زيرو خبن أبنت أبو زينا برام سدرا ويكا أبوهم قريفهم زخدة وي أبوان زمتة ويكا سخرام ديو عماس زخونا أبو ديو عدي ويكمون بحفشة مرزامات سدرا بيتات دحر بيامنا خينهم إزي أبيوتنا مسانا ولا كاكاون ترحقنا مسانا زترف كفالة لو أستوعبنا كسب زي هلنا له. One of the top signs you grew up in a toxic family is codependency. زخا صقعت النت زبحال كأنتي كابزي مرزامات تعبابياي كابي زمت أزي برتع زخونة بقى بفلسم كتنك أساقزيت خزنا برد قال بخلو نابزي تخيدي نابزي توتي نابزي قال بقى كم دياجرهم أسيرهم زعبي وقال انتهى تخوم سعبي صقعتني قال كتكون تقدد مخنياتو تفلطو ናይ ህይወት ተመክሮ ስለዘይ ብላ እቲ ሰብኣያ ናው ክትጽጋዕ ትፍትን ወይ ናብቶም ናብ ዝኾነ ሰብ ክትጽጋዕ እያ ትፍትን እዚ ድማ ካብቲ ቀደም ዝመፀ እዩ ስለዚ ኣስተውዒልና ዝውን ክንዓልዮ ኣለና if you had parents who were too strict on you and lowered your self-esteem then you may look for a savior to help you and fix you so ስድራ ብርቱዓት ነይሮምና እንተኾይኖም እንታይ ንኸውን ንሕና ኩሉ ግዜ ብኦም ዝፍታሕ ይመስለና በዓልና ሽግር ክንፈትሕ ስለዘይ ንኽእል ነበርና ጽጋተኛታት ንኸውን ዝሕግዘናን ጸገምና ዝፈትሐልና ሰብ ድማ እንደሊ በንጻሩ ኣመና በቃ ብኮንትሮልን ብገለን ዝዕበዩኻ እንድሕር ኮይንካ ንኣብነት ወዲ ድማ እንታይ ትኸውን ሽዑብ ንስኻ ድማ ከምኡ ዓይነት ሕግታት ኣብ ገዛኻ ከተተኣታቱ ትጅምር because that's what you know ትንፈልጦ ኢና ክንነብር ንፍትን ስለዚ ኩሉ ግዜ ክነስተውዕል ኣለና እቲ ኣብ ሂወትና ነንፀባርቆ ዘለና ካበይ መፅኡ ክንፈልጥ ኣለና ኩሉ ድዩ ካብ ገለ ቦታ ይመፅኡ ዘሎ ስለዚ ኣስተውዒልካ ኩሉ ኣቦኻን ኣዴኻን ስትሪክትሊ ዝምህሩኻ ዝነበሩ ልክዕ ኣብ ሂወትካ ክህሉ ኣለዎ ማለት ኣይኮነን ጽቡቕ ነገር ክህሉ ኣለዎ ናፅነት ብዘለዎ ንኽትነብር ድማ ክትብገስ ኣለካ ዝዕረ ከተዕሪ ኣለካ ኢና ንብል ዘለና tip work on healing your wounds from the past and realize that no person situation or place can make you happy so መጀመርያ ውሽጥና ዘሎ ቁስልታት ንፍለጦ ንሕውዮ ድማ ብዙሕ በሰላታት ኣሎ እዚ በሰላታት ናይ ቀደም ደይኮነ ሕጃብ ሂወትና እውን ዓቢ ጽልዋ ዝገብር ዘሎ ነዚ ኣለሊና እና ኣለና ምስ ግዜውን ምስ ኩነታቱን ዝኸይድ ንኽኸውን ከነስተኻኽሎ ኣለና ውሽጥና ካብ ውሽጥና ክመጽእ ዘሎ ካብ ደገ ኣይኮነን ክመጽእ ዘሎ እዚ number 5 you feel dependent on others ስለዚ እዚኣ እውን ምስ ካልኦት ምስ ቁጥሪ 4 ዝተሓሓዝያ ያ ድማ ኣብ ሓዳር ወይ ፍቅሪ ጽቅዕተኛ ምዃን ጥራይ ደይኮነስ ኣብ ዝኾነ ይውን ክፋል ናይ ሂወትካ ጽግዕተኝነት የምጻልካ እዩ so parents who were highly involved in your life and didn't allow room for growth so እዚኦም ስድራ ቤት ብፍላይ ብኩሉ በቃ ካብ ኩላ ነገር ናይ ሂወትካ እናገበሩ ዝዕበዩኻ በኣና እንታይ ኢና ንብሎ ኡፍ እናበሉ ዝዕበዩኻ ኢና ንብሎ ኡፍ ኣይኮነን ዝሓደጋ እዩ ምክንያቱ ኩሉ ነገር እናገበሩ ትዕብየምካ ንሶም ኣብ ዘየልውሉ ቦታ ምስኮንካ ዓሳኻ ማይ ዝወፅኻ ትኸውን and that's very hard በንጻሩ እቲ ሓጎዝጎፅ እናበለ ዝዓበየ ካብ ስድሩ ምስ ረሃኸውን እቲ ሓጎዝጎፅ ምባል ስለ ዝለመዶ ብቐሊሉ adjusted ክኸውን ይኽእል እዩ ኣብዚ ብዙሕ ጥንቃቐ ዘድልዮ ባህርታት ክንርኢ ኣለና ኣብ ስደት ስለ ዘለና ኩሉ ሰብ ካብ ሓደ ዓይነት ሂወት ኣይኮነን መፅኡ ስለዚ ፍልልያት ናይቶም ጥቃና ዘለው ከነስተብል ይግባእ so ብሓፈሻ ንደቅና ኣመና ኮንትሮል ምግባር ኩሉ ነገሮም ማዮም ምግቦም everything ክንቅርበሎም ምፍታን ንሕግዞም ዳይ ኣይኮናን ዘለና እስር ቤት ኢና ንእትዎም ዘለና because they have to move ክንቀሳቀሱ ኣለዎም ገለ ነገራት ሪዚክ ክወስድሎም ባዕሎም ንኽገብሩ ተበግሶታት ክወስዱ ክኽእሉሎም ነዚ እንተገይሮም እዮም ፅባሕ ንጎ ትርር ዝበሉ መንእሰያት ክኾኑ ዝኽእሉ እዚኣ ድማ ያታ ኣገዳሲት ኣብ ኤርትራ ምስ ኩሉ ሕማቑ ትሳዋ ዝበሃል ሓደ ካብቲ ኣገዳሲ ዝገብረkom እዩ በቃ ኣብ ስድራኻ ዝንዝን ክብሉካ ፀኒዮም ኣብ ሓደ ብርትዕ ዝበለ ኩነታታት ኢኻ ሰርቫይቭ ክትገብር እንድሕር ኽኢልካ ሂወት ኣብ ፅንኩር ኩነታት ከመይ ክትከውን ከም ትኽእል ትመሃር ኢኻ እዚ ድማ ኣገዳሲ ፍልጠት ናይ ሂወት እዩ you may feel unsure who you are especially if your parents and siblings who reinforced your role are dead or far away so ኩሉ ግዜ
እንታይ መን ምዃንካ ከመይ ምዃንካ ዝነግሩኻ ዝነበሩ ኩሎም ቶም ስድራኻ ካባኻ ምስ ረሓቑ መን ምዃንካ እውን ክጠፍኣካ ይደሊ እዚ ሕጂ ሓንቲ ኣገዳሲ ፀገም ኣላቶም you begin to look to others to tell you who you are ስለዚ መን ምዃንካ ከይፈለጥካ ስለ ዝዓበኻ ኣብቲ ከባቢኻ ዘሎ ኣሕዋትካን ገለ ይነግሩኻ ነይሮም ንሱ ስለዘየሉ ሕጂ በይንኻ ምስ ተረፍካ መን እየ ኣነ ንዝብል መልሲ ክስነሉ ትኽእል ኢኻ መልሲ ምስኣን ካሉ ሓደገኛታት ሰባት መልሲ ክቡኻ ይኽእሉ እዮም that's why ገለ ክፋል ናይዚ ሎሚ ንሪኦ ዘለና መንነት ንገልነት ገለመለና ተባልካ ዝዝረብ ዘሎ ኣብ ኤርትራ ከለና ስለምንታይ ነስተብለሉ ነርና መሲልኩም ምክንያቱ ምስድራና ስለ ዝነበርና መንነትን ገለና የገድሰና ነይሩ ምስድራኻ ኣብ ዓድኻ ኣብ ከባቢኻ እንተለኻ እዚ ቴማ ሎሚ ንዛረበሉ ዘለና ኣየገድስን እዩ ምክንያቱ ሓወቦኻ ትነኻ ትርለኻ ምስራሕካ ግን ሎሚ እቶም ቀደም ከምኡ ንዓንዓቶ ዝወደይ ዝብልካ ዝነበሩ ምስራሕኻ መንነት መን እየ ኣነ መን እዮም ሰበይ መን እዮም ፀቅዐይ ክትብል ትጅምር ኣብ ህውተታ ድማ ዝእትውኻ ሰባት መፅኦም ንስኻ ከምዚኻ ንስኺ ከምዚኺ ከምዚኻ ኢሎም ኣብ ህውተታ ክእትውኻ ይኽእሉ እዮም እንተዘየስተውዒልካ ስለዚ ጥንቃቐ የድልዮ እዚ number 6 feel shame and low self esteem yes ኩሉ ግዜ ብነፍስኻ ከም ውርደተኛ ይስማዓካ ከምኡውን ኩሉ ግዜ ምትእማንካ ትሕት ዝበለ ይኸውን your beliefs about yourself matter a lot if they were molded neglectfully in childhood it can be especially hard to escape that downward trajectory ብለናሎ so ንስ ኣብ ግዜ ንእስነትና ርእሰ ምትእማንና ዝሃርም ወይ ናትና ኣብ ነፍስና ንኸይንተኣማመን ዝሓሲ ዘረባ ንሰምዕ እንተነርና እታ ሕማቕ እታ ክፉእ ኣንቲ ከምዚ ኣንታ ከምዚ ኣንታ ከምዚ ኣንታ ከምዚ እዚ ዘረባታት እዚ ኣብቲ ምትእማንና ዓብይ ስምብራት ስለ ዝገብር ምስ ግዜ ነቲ ቀደም ንሰምዖ ዝነበርና ድምፂ ክንደግም ምስ ጀመርና መሊስና ንታሕቲ እናወረድና ንኸይድ ማለት እዩ ስለዚ እንታይ ፀገም እቲ ዘረባቲ ንታሕቲ የውርደና ታሕቲ ምስ ወረድና መሊስና ንዑ ንሓስብ ንታሕቲ ገፅካ ንኽትከይድ ትግደድ children of toxic parents may experience more extreme shame and hurt than people who were more loving so ብርቱዓት ስድራ መርዛማ ስድራ ዝነበርዎም ሰባት መብዛሕቲ ግዜ ኣብ ነፍሶም ዘለዎ ዘይፍቅሪ ናይ ነፍስኻ ወይ ድማ ሕፍረትን ውርደት ዝስማዓካ እውን ዝያዳ ቦም እዩ ምክንያቱ የዋርዱና ስለ ዝነበሩ የዋርዱኻ እንተ ነይሮም ስድራኻ እቲ ውርደት ኣሎ ያ ውሽጥኻ ትዝክሮ ኢኻ ስለዚ በንፃሩቶም ዘፍቅርዎም ዝነበሩ ስድራ ሓደ ዓይነት ኩነታት ንሓደ እናተዋርደ ዝዓበየን እናተፈቅረ ዝዓበየን ሓደ ዓይነት ፀገም ተሂብካዮም ነቲ ውርደተኛ መሊሱ ክብርትዖ ይኽእል እዩ ምክንያቱ ኣብ ሓንጎሉ ድሮ ሕማቕ ኤክስፒሪየንስ ስለ ዘለዎ እቲ ግን ብፍቅሪ ስለ ዝዓበየ እቲ ሕማቕ ነገር ብደገ ድመፅእ ብቐሊሉ ክፃወሮ ይኽእል እዩ ምኽሪ explore the emotions on deep instinctive level and don't hide from it examine the roots so እዚ ኣብ ውሽጥና ዘሎ ኣይንሕባ እዮ ካብኡ ክንሃድም ኣይንፈትን ንቀበሎ እቲ ውሽጥና ዘሎ በሰላታት ኩሉ ንርአዮ ሽዑ ውሽጣቲና ካበይ ይመፅዩ እንታይ መሰረቱ ኢልና ሕገት ጌርና ነዚ ነገር ዝፈሊጥና ኣበይናይ ክፋልና ህይወትና ይርአሎ ድማ ኣስተውዒልና ክንኣልዮ ንፈትን እምበር ሸፊና ዓቢጥናዮ እንተኸድና መሊሱ ገንፊሉና መፀ ብዘይንፅበየ መንገድና ተቐልቀለ ሽግራት ክፈጥረልና እዩ ናይ መወዳታ you tend to get jealous of course ናይ ምቕናእ ባህርን ከምኡ ናባእሲ ምኻድ ክወዘካ ዝኽእል ነገራቱን ከጋጥም ይኽእል እዩ jealousy is a hard emotion growing in a toxic family makes it even more common because you may have been set against your siblings or played for so the ትቅኒ ንኩሉ ሕማቕ እንድዩ ኣብ ከምዚ ሕማቕ መርዛም ስድራ ቤት ክንብል ከለና ግን ብፍሉይ ናይ ምቕናእ ባህሪ ክህሉ ይኽእል እዩ ስለምንታይ ምናልባት ብወለድኻ ኣታ ካብ ሓውኻ ተሓምቕ ካብ ሓፍትኻ ተነፍዓት ስኽሲ ምስ ካልኦት ሰባት እናወዳደሩኻ ስለ ዝዓበዩ ምስ ካልኦት ሰብ ከተወዳደሩ ከለኻ ሰብ እንታይ ይኸውን ቀናኢ እዩ ዝኸውን ኣታ ካብ ክሰዶ ተሓምቕ ኣንታ ሰነፍ ገለ ክብልካ ከለዉ ካብቲ ነቲ ሰብቲ ክትቀንዓሉ እዮም ዝግድዱኻ ዘለዉ ስለዚ እቲ ናይ ምቕናእ ባህሪ ካብዚ ስድራ ቤት ከዋርዱኻ ከለዉ ድሮ ቦታ ሒዙሎ ማለት እዩ this can blend over ስለዚ እዚ ኣብ ንእስነትካ ዝነበረ ናይ ምቕናእ ባህሪ ብሰንኪቲ ሕማቕ ኣተዓባብያ ዘጋጥመካ ዝነበረ ምስ ዓበኻ ድማ ከምኡ ዝኾነ ኣብ ስራሕ ይኹን ኣብ ትምህርቲ ይኹን ኣብ ገለ ስለምንታይ ዝኽስቶ ከምዚ ኾን ዘሎ ስለምንታይ ንሳ ከምዚ ኢላ ተዓባነ ስለምንታይ ከምዚ ዓይነት ሓደር ኣጋጢሞ ስለምንታይ ከምዚ ኢላ ዓብዩ ኩሉ ግዜ ኣብ ናይ ቅና ዓለም ንኽትጠንቀላላዕ ክትብልን ኣብኡ ክትነብርን ትግደድ ማለት እዩ መፍትሒ ናቱ እንታይ ክትገብሩ ትኽእሉ መጀመርያ እዚ ሕማቕ ስምዒት ናትና ንፍለጦ ድሕሪኡ ኣክንዲ ካብ ክስቶስ ስለምንታይ ከም ዝረኽብ ኢላ ንዑ ንቐናኣሉ ኣብቲ ንሱ ዝኸዶ ዘሎ ክንሰርሕ
قلبتنا أو نخيط حنقولنا أو نخيط كندفع لنا نتيك إن أنا ناس نفسرح كنقطوخ كلها لنا كاب كوفيلو حنت خي جبرنا بكن زنبر نفسرح انتيتينا كعوتنا نكون سلزخ بحافشة زي نريها زلنا سدرا بيتنا طعماتيوم صبغاتيوم يغني لنا سلة تخلص جبرنا بزح أبي وتناجن بسلاتات قريفهم لنا كخوني يقوليهم وزي نقرات زي كاو محبان نعم الشففانن مفتح كهونا كيكونن كهونا كيكونن تقبله على ليو أبي بوتا حجي النامت أدما يربشا كالو ኣለሊኻ كتالي فتن هيوت كاو هيوت كدما بمنصرو صبوك حوني I hope that video فتيخما تكونو انت فتيخما لايك أبوا نبحوكم حفتكم شير قبروا كتغمم تخليها برقز بكالا رستكساب نراخب دما ناتكم ريتو ناتكم حسابات أب كومنت سكشن كتبيك مين نابلكو إذا رساب زخن ودينا دحان كونو بلكم سسنايو تشاو